أب زتفرلي وأنا كنتاتن كوينكم مدلوات ماردات مساب مكتا تركبوا زخبركم تملكتنا كميت أنحوم لايك شير سبسكرايب داقبوا كلما نتوم من الساعات هدينا لكم زلنا أقدست معبالتات كتكات ولينا بخبر نعدمكم زلنا حزينا بزرزرة ممكن سجر قدماي منيستر أبي أحمد سلطان بزحزلو شمون عامتات إثيوبيا أنا بحرق عم بتان آتيا مهلون أبي نيزها جرزناي مودعتها مرحك خون كم زخلن بوليتيكيا لدوتو عيالي وجليسهم قدماي منيستر أبي أحمد نسلطان كبلنا حزب زحسون زتهلن مخانو زجلس آيت لدوتو عيالي وأب زمن إيهودك زين برحتو ديمقراطي كتبا وعبيتن أمكوتن سبا ومسلاتن أبزوانزي كم حتو زيل على اللو عند حتو زوان ون قدام من بارن زي من بارن كوينو كم زلي تقيسو زلهم بشم لوتي عيتن هوي تان تقيمو سلطان زجبت قدماي منيستر أبي أحمد أبزوان زلعل فرق جزات إثيوبيا كاب قدرت روتا بخانو متعدل إثيوبيا نمتنبايا يسق من زبل عيت لدتو عياليو أبي أحمد نزو دعو حق بمقحد أب أدي سابرات كيلو كساب مليون مدراش زلو خباب تراي سلام تقينو كال قداي كون زبل قوام زلو مخانيو حبيرو زلاهم قدماي منيستر أبي أحمد أب حق منجستي زتقمت اللو سرحن حلافنتنا بيبوزير دا دحنت زيقاتاتنا محل وحلافنت بخاله حيل تمنتل الدخوم بخانو تطقس هاي تلدتهم لولاونت هاجر نسراويت والكمل سياسة فوركن كالوت قربا بالتهاجرات نحلفو الزحاب نزحلفو 3 عامتات تهانسو كل في هاجراو بروجكتات نبوليتيكا وكمار كم تتعملو لمدة صباحي حلف الليل نابلك تبت نحزي قادمة نحادقا قالي وكبل يكون نزلاهم دكارستيو بسبوت معماسن نوريه بلون لمي نزم تاهو جنزب منيستر جنزبن بايتوكل تهزبن كيفلطو مزناقع بوتاتات كان مخالي أيحت تنزبل مريحنة أبينا يكمنا مريحنة كم زلوا خلات مرأيات مخانم زجلت بوليتيكيا لدتو عياليو إثيوبيا أزيزة أكل وردة تشكيمة عيد فلت انكبل بتجوجلة تسفى مقراط يحبر زلاهم نز حلفوا إسرائيل شوعت عمتات بوليتيكا والدبات حزبتات إثيوبيا خمن يوانك قال سوا مصنحو معمق ديمقراطي مخبار سبا ومسلات مسلطان قدماي منيستر أبي أحمد تتحيزو مترسيع ملو زبالة بوليتيكيا لدتو عياليو زوم حتوتات بزحزو وعد جيت وخينهم حزبي إثيوبيا بقداي من بارن تشمي من مهلاو يحبروا زلاهم أبزوان زي مسارتاو حتوتات زيغاتات إثيوبيا قداي لونا مقصالن زي مقصالن هاجر كوين لو هاجر يمرح له خذ زبل قجل قدماي منيستر أبي أحمد دمانت عينت قطباو بوليتيكاو مسمر كم زلو يتراف هاجر منتاي برك كم زلا زردا يكون زبل عيتلدتو بقصالنت عدل زهاجر كوسنو زغبوم حالتات تاخخيبوم كزتين تزيكيلوم اسفا إثيوبيا بقلقل زلو مخانيو ارغاغي زلاهم نزحلفو شمونت عبتات كل مدياو غعزو إثيوبيا مفشالو زحبره بوليتيكيا لدتو عياليو نايزقند مخنيات دما عدل زهاجر بيد حدا والكسب بموداقون اب زورياز والكسب زلو غجله دما زخونه عين تسرار حيخونه وداد بازيبلو فالول بمخانون غداي هاجر منغست غديفو اب زوريا 4 كيلو طراي تنطلطل بمترافو مخانو يحبيروم نزقال زراغود كال صبصاب دما مرح بلصقنا قدماي منيستر أبي أحمد زحمق مرح هاجر كبل مورغان بلادس بحال فولت غازيطا حبيرو لهم مورغان بلادس تبعل فولت غازيطا نوروي قدماي منيستر أبي أحمد زخف مرح هاجر كبل زغلص خوينو اتي غازيطا نز صبصب كيلاتاتن تمرامرتن سلامن غونصنا زراريبو رقحታት مريحነት مرحت هاجرات عالم بمجمجام حماق مرح هاجر كبل مدمدم تقميطلهم قدماي منيستر إثيوبيا أبي أحمد كاب تشلام نوبل سلام نابعود خوينا زغسغس مراحل حاتتو زفلم غازيطا مورغان بلادت ناي بعل حزبي طميت كم مسارح خوينا تتقيمو زهلق زلو اب عالمنا زخف مرح هاجر كبل يصبصيبو زلاهم ابربعن حدن عمتو بخلتشن 18 عمت فرنجينا بقدماي منيسترنت انتمزز حدوش ناي رحوان سلام الزمن كمصي زبل امنت تنبيرلو زنبر أبي أحمد اب وشت هاجر ابي إثيوبيان دياسبوران اب هاجرات معرابن ابي فرق غص بوليتيكيا فرق غص دما مسيز مسل نيرو أبي أحمد بسفيح بوليتيكا وريفورمتات غيرو نزال على 9 بهر سبات بزحنتن زلو هاجرت حبابيرونا بحدن ممتا بوليتيكا وشتلو زبل امنت نيرو بتوان زنبرو قبولنت أبي أحمد نتي زي كال زمسل زنبر كونتات نايت هاجر بغب كاليو زخل زنبر مرح منغستي نيرو يبلت تصبصاب اب كليتشن 10 شمونت عمت فرنج مستمرت قلطيفو اسرات بوليتيكا فتحو نميدياتات زحش نصانت هيبو كمون نيسرا عمت صنح دباو غونطي تيورترا تاريخو بتبال اسم منس سلام كفتر غيرو كبل غازيطا مورغان بلادت يحبرو زلاهم نزيقع بكليتشن 10 شعات عمت فرنج شلمات نوبل سلام كم زرخبه زخاخيرو زلاهم ابي
ኣብ ኦስሎ ሽልማት ኖቤል ሰላምን ተቀበል ምስተወሰኑ ኣባላት ኪላታትን ፓኔል ጋዜጣ ሞርጋን ብላደት ኮይና ኣብ ተጽንበል ተረኺባ ዝተዓዘበት ተመራማሪ ፖለቲካል ሳይንስ ፕሮፌሰር ሊስ ራክነር ሽዑ ኣቢ ውሽጥ ቆሱነ ይመስል ነይሩ ምስበለት ሽዑ ቀልድ ብዝመስል ወግዒ እዚ ሰብኣይ ከም ኦባማ ቁጽር 2 ዓይነት ምዃኑ ድዩ ኣብ ዘይግዚኡ ቀዲሙ ሽልማት ዝወሃቦ ኢለ ተዛሪበ ነይረ ክትብል ድማ ትሕበር በቲ ኖቤል ሰላም ተሸፊኑ ጸኒሑ ሕዚ ዝተገልጠ ነገር ግን ብፖለቲካ ይኹን ብቁጠባ ኢትዮጵያ ብዘይ መጠን ተናጊዓላ ኣብ ትሕቲ እዚ ናይ ኖቤል ሰላም ሽፋን ግን ናይ ኢትዮጵያ ናይ ብሔር ጉንጥታት ወይ ድማ ኤትኒክ ኮንፍሊክት ምትኹታኹ ቀጽሉሎ ክትብል ይሓቢራ ዘላ ብምኽንያት መሬት ነባር ጉንጥታት ይቐጽሉሎ መልኪ ይሰፍርሎ ዓርሰ ምሕደራ ዝያዳ ብሓደጋ ይወድቕሎ ምቕንጻላት ወይ ድማ መቕተልቲ ከም መሳርሒ ፖለቲካ ከም ብሓድሽ ተጋዲዶም መጽየምለው ብ2019 ዓመት ፈረንጅ ክረምቲ ናይቲ ሃገር ኢታማዦር ሹምን ፕሬዚደንት ሓለፍቲ ክልል ኣምሓራን ኣብ ሓንቲ ለይቲ ተቐንጺሎም እዮም ኣብቲ ቀጽሉ ዝመጽ ዓመት እውን እንትኾነ እቲ ፍሉጥ ሙዚቀኛ ኦሮሞ ዝኾነ ሓጫሉ ሁንዴሳ ብተመሳሳሊ ከም ዝተቐተለያ ኣረጋጊጻ ነዚ ተኸቲሉ ኣብ ዝተኻየደ ሰልፊ ተቃውሞን ልዕሊ 200 ሰባት ተቐቲሎም ኣቢ እቶም ብደንብ ዝፍለጡ መንገድታት መልክተ ተጠቒሙ ግብረ መልሲ ዝህብ ንኣብነት ድማ ከም ብጃምላ ምእሳርን ኢንተርኔት ምቁራጽን ፈጺሙ ክትብል ድማ እታ ጋዜጣ ሓቢራ ዘላ ልክ ኣብቲ እዋንቲ ኣቢ ንጥምረት ፖለቲካዊ ውድብ ኢህወደግ ናብ ፓርቲ ብልጽግና ዝቐየረሉ ግዜ ነይሩ ኮር ሓይሊ ጥምረት ኢህወደግ ዝኾነ ሕወሓት ከዓ ንጎኒ ተደፊኡ ሕወሓት ናይ ኣቢ ረኣይ ቅበልን ኢሉ ናብ ማሕበራዊ መሰረት ዝኾነ ትግራይ ከም ዝተመለሰ ድማ ትሕበር ኣብ 2012 ክረምቲ ክካየድ ዝነበረ መረጻ ኣቢ ብምኽንያት ለበዳ ኮሮና ቫይረስ ኣሳቢቡ ኣሕሊፍዎ ኣብ ትግራይ ግን ዝመረጻ ምንዋሕ ኣቢ ሓይሉ ንምጥንኻር ዝገብሮ ሽጣራ ተገይሩ ተወሲዱ ብምዃኑ ድማ ህዝብን መንግስትን ትግራይ ብ4 ጳጉሜን 2012 ንመደብ ኣቢ ነጺጎም መረጻ ኣካይዶም እዮም እቲ መረጻ ግን ብሃገር ብርከፍልጦ ዘይተዋቦን ከም መቕጣዕቲ እውን እንትኾነ ትግራይ ናይ በጀት ክልከላ ተገይሩላ ብዙሕ ከይደንጎ ድማ ቀዳማይ ሚኒስትር አብይ አሕመድ ኣብ ክራማት ሃንደበታዊ ሓይልታቱ ንኣምሓራን ኤርትራን ዓዲሞ ናብ ትግራይ ዘዋስኑ ዶባት ብምውፋር መጥቃዕቲ ብምፍጻም ሓይልታት ትግራይ ድማ ኣብቶም ከበባ ዝፈጸሙሉ ሓይልታት ስጉም ተወሲዱ ክብል እቲ ፍሉጥ ጋዜጣ ዝኾነ ሞርጋን ብላደት ይሓብሩ ዘለው ሓይልታት አብይ ከዓ ሕጊ ክነኽበር ብዝብል ምስምት ንትግራይ ወሪሮም ሰራዊት ኤርትራ ሓይልታት ኣምሓራን እውን ንአብይ ንምሕጋዝ ብዝብል ሉላው ዶ ብጥሒሶም ናብ ትግራይ ብምእታው ኣብ ሕዳር 2013 ዓመተ ምህረት ጄኖሳይዳዊ ኩናት ከም ዝኣወጁ ሓቢሩ ዘለው ነቲ ተመርኪሱ ኣብ ኒው ዩኒቨርሲቲ ኦስሎ ኮሌጅ ሰላምን ጎንጥን ኣብ ጉዳያት ምብራቕ ኣፍሪካ ተመራማሪ ዝኾነ ፕሮፌሰር ሼተል ትሮምቮል ተጋሩ ነቲ አብይ ምስ ኤርትራ መጀመርታ ዝገበረ ስምምዕነት ሰላም ክጠራጠርዎን ክፈርሖን ምኽንያታዊ ነይሩ ዝብል እምነት ከም ዝነበረ ይሓቢሩ ኣብ ቀረባ እዋን ዝተሓተመ ጋዜጣ ኒውዮርክ ታይምስ እውን እቲ ናይ ትግራይ ኩናት አብይ ከም ዝብሎ ሓይልታት ፌደራል ብትግራይ ስለዝተጠቕዑን ሕጊ ንምኽባር ዝተገብረ ኣገዳዲ ኩናት ዘይኮነስ ሓሲቡሉ ዝኣተወ ኩናት ክብል ብስፍሓት ጸብጺቡ እዮም ኮሚቴ ኖቤል ሰላም ኖርዌይ እውን እንትኾነ ኣብቲ ጋዜጣ ኒውዮርክ ታይምስ አብይን ኢሳያስን ክልቲኦም ናይ ሓባር ጸላኢና ንዝብል ሕወሓት ንኽወቅዕ ኢሉ ምስ ውልቀ መላኽ ኢሳያስ ኣፈወርቂ ተሓቢሩ ንዝብል ዘቃልዕ መደምደምታ መልሲ ክብሉ ተሓቲቱ መልሲ ንዘይመሃበ መሪጹ ክብል እቲ ጋዜጣ ኣቃሊዑ ርክብ ኢትዮጵያን ኤርትራን ዝሓለፉ 30 ዓመት ዘጽንዕ ዝነበረ ፕሮፌሰር ሼተል ትሮምቮል ነዚ ብኒውዮርክ ታይምስ ግልጽ ምውፁ አብይ ናይ ባዕሉ ህዝቢ ንኽጭፍጭፍ ምስ ካልእ ባዕዳ ሃገር ከም ዝሰርሕ ዘርኢ ኢሎም ቀጺሉ እውን ትግራይ እዚ ግበር ከም ዝነበረ ብእዋኑ ፈሊጣ ነይራ ብምባል እቲ ኩናት ብድንገት ተላዒሉ ዝብል ዘረባ ብምጽራር እቲ ኩናት እዚ ኣብ ኣፍሪካ እቲ ዝያዳ ቀዲሞ ምምጽኦ ብግልጽ ዝፍለጥ ዝነበረ ኢለ ኣመን ክብል ሼተል ትሮምቮል ሓቢሮም ሎሚ እቲ ድሕሪ ዓመታት ዝቑፀረ ኩናት እቶም መጠንቀቕታታት ምግሃዝ ሰብኣዊ መሰላት ጅምላዊ ምድፋር ደቂ ኣንስትዮ ኣሰቃቕቲ ምቕታልን ከምኡውን ዳግማይ ዕፅዋታትን እውን እንትኾነ ካብ ዘይተረጋገጹ ሓበሬታት ዝብል ኣገላልጻ ሓሊፎም ናብ በግልጽ ኣዝዩ ብዙሕ መርትዖታት ክቐርቡሎም ዝኽእሉ ሓቅታት ዓብዮም እዮም ድማ ኢሎም ከም ሓበሬታ ሕቡራት መንግስታት አብይ ሰብኣዊ ሓገዝ ናብ ትግራይ ከይበጽሕ ንትግራይ ዓጽዩ ሒዙም ኣምነስቲ ኢንተርናሽናል ሂውማን ራይትስ ዎች እውን እንትኾነ ብዝቐረበ እዋናት ብዝገበርዎ መጽናዕቲ ምጽራይ ተጋሩ ወይ ድማ ኤትኒክ ክሊንዚንግ ብሓይልታት ኣምሓራ ብጅምላ ከም ዝተቐተሉን ካብ ቦቶም ከም ዝተመዛበሉን ጸብጺቦም እዮም ኣብቲ ንልዕሊ 2 ዓመት ዝቐጸለ ኩናት ኣብ ትግራይ ብውሕዱ 1 ሚልዮን ህዝቢ ከም ዝሃለቐ ዝግለጽ ኮይኑ ብተወሳኺ እውን እቲ ሞት ብሰንኪ ጥሜት ሕማምን ስእነት ግልጋሎት ሕክምናን ከም ሳዕብን ድማ እዚ ኩናት ብቐጥታ ይኹን ብተዘዋዋሪ ናይ ማእተ ሸሓት ህይወት ኣብቲ ሃገር ከም ዝጠፍአ ዝሕብር ብመሰረት ሓበሬታ ሕቡራት መንግስታት ድማ ይብለት ጋዜጣ ኣስታት ፍርቂ ሚልዮን ህዝቢ ትግራይ ኣብ ከቢድ ዓጸቦ ጥሜት ከም ዘሎን ዳግማይ ተዕጽዋ ምፍጣሩ ድማ ኣብቲ ህዝቢ ከቢድ ሻቅሎ ተበጊሱ ከም ዘሎን ይዝሕብር ዘላ በሰንኪ ኩናት እውን እንትኾነ ልዕሊ 1.2 ሚልዮን ተጋሩ ካብ ምዕራብ ትግራይ ብኣስገዳድ ተመዛቢሎም ኣለው ከም ገላልጻ ሼተል ትሮምቮል እዚ
نتسلعت تبلو بجملان ببزح قصرن كقتل زجبر زيجاتات نتسلع زتبها المقتال على توجبهم كخون زجبر كسكاساي سمعيت ويدما بوليتيكاوي ريتوريك فتيروي كبل نقدماي منشتر أبي أحمد يكوني نزلهم بتوسخي قدماي منشتر أبي أتي أب تجراي زكايدو ورار وتهدرات ملافنتون قبل على دك أنستيو تجراي تفسم وعمس أب تجراي زلوا دك أنستيو بدك تبعتيو أنت دفيرن يلو أبو رحم جابيت أب بارلمانات هاجر بحجات مجلاتو زذكريهم كيف ليدلون تهزوت كنتات ودبو حبرات منجستات دما أب إثيوبيا بعصتها تشهد زوزرا دك أنستيو تجراي قديات وتاو متقعت كم زخنان قطر قديات هذه كم زوسخن بمتقاس انتخون جنا مبزحتين بمخنيات سمعيت وردت فرحات حفرة دما أتزبط حنك قلصو سلازيك على أبتي تتغسى قمت كم زيات وايز حبر أبتي قادتا مورغان بلاد تزكيدو مرتان قمقام حسيات كفاءات مرحة علم استساتف كارن هنريك كنوشتن أبي أحمد بمخنيات تقلص روحاتاتو نايزا عمت تني علمنا زغفاز انتحامق مرحي قبرو كبل قليسيوم تزيادة زغط عن خعيبل كارن هنريك تخوينات زتولع علو من قدتات الدحري دما هيوت قدات تخوينات المتراف تكالات رديت سرحن كي سرح تخلكللو كيدي بحق زبساچيو أبي نزن تكالات فقيدو لن انتزنبرت عصبون كالو سقيات هزبي ازيو من كاريرو دما يبل يونايتد ستيتس بمقنيات زغهست سبا مسل ني ኢትዮጵያ ካብ አግዋ ናይ ንግዲ ሓለፋት ተጠቃምነት ዝርዝር ተሰሪዛት እያ ቅድም ክብልውን አሜሪካ አብ ትግራይ ናይ ዓሌት ምጽራይ ወይ ድማ ኤትኒክ ክሊንዚንግ አካይዱ ኢላ ከሲሳቶ ነይራ እዚ ተግባራት አብዚ ምስት ቅድሚ 7 ዓመት ንኦስሎ እንትመጽ ዝተገብረሎ ውዑይ ጽምብል ኖቤል በቀጥታ ዝጻረር ከም ዝኾነ ድማ ይዝሕብር ኣብዚ ሓለፈ 2021 ዓመት ፈረንጂ ሰራዊት ትግራይ ኣብ ልዕላው ግዛኣቶም ንዝተፈነዎም ልፍንታው መጥቃዕት መኪቶም ክሳብ ጥቃዲ ሳባ ኣብ ዝመረሽሉ ዋን አቢ እትስምዒት መቀስቀሲ ፕሮፓጋንዳ ወይ ድማ ሪቶሪክ መሲሉ ወልዒዎ ነቲ ኩናት ናይ ህልውና ኩናት ኢሉ እውን ሰይምዎ ኣብ ህፁፅ እዋን ኣዋጅ ኣውፅኡን ኩሎም ኢትዮጵያን ድማ ንፀላእ ክቐብሩን እውን ብምእዋጅ ኣብ ልዕሊ ትግራይ ጀኖሳይድ ኩናት ከም ዝኣወጀ እዩ እቲ ጋዜጣ ኣቃሊዑ ዘሎ أب أديس أبا زركبو تولد تجراي أبلات تقامتن توكلت سيفيك محبرات زتخير مدرخ كبيد تقاوم وقتيموهم كابز حلف سولو جميرو نسلست معالت سانح مدرخ زتاب مكياد زركب كوينو نتجراي داقم كتود بتقلبو أكلات ون كم زنبورو تملكيتو لهم كدم حزين الألا إسران كلتان كدم مدلاو مدرخات أبديس أبان مقلن كم زكيد زقلت تكوميشن أب ملات هاجر كابوردا جميرو كساب لعلي صفحت ميجيتات كم زكيدن أبز تجراي جن أبز حزوان زتن مكياد دزخل متشو كنتات كم زي اللي يزقلس نتفتي محبراو ميديا تجراي دما كم بوليتيكاو صقعم زنقفون زدقفون زلو خينم اتو قداي بزوح كزرارب ونكني له مختل بريزيدنت غزاو محدار تجراي اي تاماني لصفاد استمدرخ نتجراي زي يوكلنا يشرح اجندا كبل بمخنان ممحدار تجراي فلوتو كم زي يهبون منغستاو ميديا تخلل صبصي بانين ابدي سبب بتجراي شمس تجمر مدرخ مخكر دمان حزب تجراي وكيل خزارب زخل بتخكلنيا خيدي اب مريت تجراي بزغبر زتنبر ابز مدرخ زي وكيل تخلل كخوناي كالن كبل دما ايو اي تگيتاچو ردا نصيغو زلاهم كوميشن هاغراو مخكر ኢትዮጵያ ኣብ ትግራይ ኣኽኣለ ኩነታት የለን ብዝብል ምኽንያት አጀንዳ ናይ ምእካብ ተሳተፍቲ ናይ ምእላይ መድረኽ ኣብ አዲስ አበባ ሆቴል ስካይላይት ከም ዝጀመረ ዝፍለጥ እዮም ይኹን እምበር እዚ ምንቅስቃስ እዚ ብወገናይ ተጌታቸው ረዳን ምክትል ፕሬዝደንት ግዚያው ምሕዳር ትግራይ ኣይተኣማነ ልሰፋን ከምውን ካልኦት ሰበስልጣናትን ከቢድ ተቃውሞ ገጢሞሎም ኣይተጌታቸው ረዳ ብዝተደለው መድረኽ ምክክር በመርካብ እትኸይድ ዘሎ ጽኑዕ ጥርጣርን ቅዋምን ገሊጽዮም መት ምክክር ካብ መሬት ትግራይ ወጻኢ ኣብ አዲስ አበባ ብዝነብሩ ተወለድቲ ጥራይ ክካየድ ምፍታኑ ንተወከልቲ ተኽልል ተቀባልነት ዘይብሉ ምዃኑ የመልኪቶም ዘሎም ኣብዚ ንህዝቢ ትግራይ ወኪሎም ክዛረቡ ዝኽእሉ ብትኽክል ከይድን ኣብ መሬት ትግራይ ብዝግበር ዘተን ጥራይ ምዃኑን በመግላጽ እቲ ኣብ አዲስ አበባ ዝግበር ዘሎ ስራሕ ንክልላዊ ወኪልና ትግራይ ከም ዘይገልጽ እዩ ሓቢሩ ዘሎም እቲ ምክክር ኣብቲ ኩናት ዝተኻየደሉን ህዝቢ ዝተጎደሉን መሬት ትግራይ ክኸውን ከም ዝነበሮን በመሕባር ኣብ ስደት ወይ እውን ካብቲ ከባቢ ወጻኢ ዝግበር ምክክር ንጸገማት ተኸለል ብቕንዕና ክፈትሕ ከም ዘይኽእል እዮም ገንዚቡ ዘሎም እዚ ሓሳብ እዚ مستقدم كبل بمختل بريزيدنت ኣይተኣማነ ልሰፋ በሽርሒ ዝተሓለነ ድራማይ ክብሉን ዝገለጽ ወሓሳብ ዝተኣሳሰር ኮይኑ እቲ ሃገራዊ ኮሚሽን ምክክር ኣብ ልዕሊ ትግራይ ዝተኸተሎ ፍሉይ ኣሰራርሓ መንጎ መንግስቲ ፌደራልን ጊዜያዊ ምሕዳርን ትግራይ ዘሎ ክፍተት ዘርኣየ ኮይኑ እዩ ኣይተኣማነ ልሰፋ ብዝሕለፎ መልእኽቲ እውን እንተኾነ አዲስ አበባ ናይ ኩሎም ብሔር ብሔረሰባትን ህዝብታትን መንበሪት ከተማ ምዃናን ብምጥቃስ እታ ከተማ ክትመክርን ከላ ብነበርታ እምበር ብብሔራዊ ምትእኽኻብ ክኸውን ከም ዘይግባኦም ገሊጾም ካብዚ ወጻኢ ኣብ አዲስ አበባ ዝነበሩ ተወለድቲ ትግራይ አኪብካ ትግራይ ትመክራላ መባል ግቦ ከም ዘይኮነ አመልኪቶም ነይሮም እዮም
ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ መጥቃዕቲ መሊሱ ከም ዝሕይል ድሕሪ ምጥንቃቁ ኣብ ዝተፈላለዩ ከባቢታት ሃገር ከቢድነት ጉዳት ተሰሚዖም መራሕቲ 35 ሃገራት ድማ ኣብ ቀረባ እዋን ብመጻብ ሆርሙዝ ብውሑስ መንገድን ምሕላፍ ግቡእ ጻዕርታት ንምግባር ምድላዋት ወጊኖም ኣለዎም ድልዋት ምዃኖም ገሊጾም ኣለዎም ኣብ ከባቢ ፍሉጥ መስመር ኒውክሌር ኢራን ዝኾነ ኢስፋሃን ኣብ ዝርከብ ካልእ ማእከል ሚሳይላት እቲ ሃገር ከቢድነት ከም ዝተሰምዐን ሃልሃልታ ሓውን ጸሊም ትክን ሰማይ ከዓርግ ከም ዝሰራየን ጸብጻባት ሓቢሮም ኣብ ከባቢ ማዕርፎ ነፈርቲ ምብራቃዊት ከተማ ማሻድ እውን ተመሳሳልነት ጉንትክን ተኸሲቱሎም ትራምፕ ናብቲ ኣብ ሎሚ ዘውግሕ ለይቲ ብዝሃቦ ሃገራዊ መግለጺ ኣብ ዝመጽእ 2 ክሳብ 3 ሰሙን ኣመና ክንሃርሞም ኢና ክብል የጠንቀቑ ዘሎም ናብቲ ክህልዎ ዝግባእ ዘመነ እምኒ ክንመልሶም ኢና ክብል ዝተሰምዐ ኣታ ኣሜሪካዊ ፕሬዚዳንት እቲ መግለፂ ንዕዳጋታት ዓለም ነዳዲ ዘጋደደ ኮይኑ ዋጋ ነዳዲ መሊሱ ክንህር እውን ገይርዎ ኣሎ ቴሄራን ብወገና እስራኤልን ኣሜሪካን ስዕረት ክጎናጸፋ ምዃነን ያጠንቀቓ ዘላ ምራሕቲ 35 ሃገራት ዓለም እውን እንትኾነ ኣብ ቀረባ እዋን ኣብ ሕብራዊ መግለጽታት ክታሞም ድሕሪ ምንባር ብምጻብ በሆርሙዝ ብውሑስ መንገድን ምሕላፍ ግቡእ ጻዕርታት ምግባር ድልዋት ምህላዎም ገሊጾም ኣለዎም እቲ የገዳስ መስመር ማይ ዳግማይ ንኽፋት ዘኽእል ዲፕሎማስያውን ፖለቲካውን ጻዕርታት ኣተኪሮም ክዝትዩ እውን ትጽቢት ይግበረሎም ቀዳማይ ሚኒስትር ኬር ስታርመር ኢራን እቲ መጻብብ ንጸላእቲ ሃገር ንዓፀው ኮይኑለን ዝበለቶ ኣብ ግምት ብምእታው ትዕማም ቀሊል ከም ዘይኸውን ተዛሪቡ ዓባይ ብሪጣንያ ፈረንሳ ጀርመን ኣውስትራልያን ሃገራት ወሽመጥ ዓረብ ንጉና ብተዋዕላ ዝሳተፋ ክኾናን ከለዋ ኣሜሪካ ግን ኣይክትህሉን እዮም ትራምፕ እቲ ኩናት ምስ ኣብቅዐ ብሓደ ለይቲ ብቕጽበት ክኽፈት ምዃኑ ዳ ይግለጽ እምበር ካልኦት ህዝብታት ግን ርግጠኛታት ኣይኮኑን ምእላይ ነተጉቲ ኣድላይ እዩ ክብል እውን ተዛሪቡሎም ዝኸበርክን ተመልከትና ሓበሬታታት ዝሰዓት ዞም ክትከታተልዎም ጽናሕኩም ይመስሉ ነይሮም ኣብ ዝቕጽል ብሓደሽ ምዕባለታት ነራኸብ ክኸውን ሰሰናይ ድመን ነርኩም